ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ከም ወትሩ ሎሚ እውን ንኹልና ትምህረናን ተዕብየናን ዝበልኩ ኣርእስቲ ሒዘ ደበኽ ኢለ ኣለኹ። ክሳብ መወዳእታ ክትከታተልዋ ድማ ይዕድመኩም ማለት እዩ። ሎሚ ንሪኣ ኣርእስቲ ብዛዕባ ኣተሓሳስባና ወይ ከዓ ብዛዕባ ሓሳባትና ኢና ክንርኢ። ምኽንያቱ ሓሳባትና ከልምዑና ከዕብዩና ይኽእሉ፣ ሓሳባትና ከጥፍኡና ክሃስዩና ድማ ይኽእሉ። ስለዚ እቲ ሕቶ ከመይ ንቆፃፀሮ ኣእምሮና እያ ክትሕግዘና። እዞም ሎሚ ንሪኦም ሓሙሽተ ነጥብታት ኣብ ኣተዓባብያና ድዩ ብዝተፈላለየ መንገዲ ኣብ ህይወትና ዘለዉ ሕጉስ ሰብ ንኸይንኸውን ድማ ዓጊቶም ዝሕዙና፣ መብዛሕትኡ ግዜ ድማ ሓጎስ ናትና ኣብ ካልእ ከም ዝምርኮስ ዝገብሩ ጌጋ ኣተሓሳስባ እዮም እሞ እንተለሊናዮም ኣስተውዒልና መዓልታዊ ኣብ ህይወትና እናጉደልናዮምን እናኣለናዮም እንተኸይድና ምሉእ ሓርነት ዘለዎ ህይወት፣ ሰላም ዘለዎ፣ ሓጎስ ዘለዎ ህይወት ክህልወና ይኽእል እዩ። ኣዝየን ቀለልቲ ግን ምስትውዓል ዘድልየን ነጥብታት እየን እሞ ክሳብ መወዳእታ ክትከታተልዋ እናዓደምኩኹም let's get started. So we are looking today toxic beliefs we must eliminate to have a happy life. ሕጉስ ህይወት ንክህልወና ከነወግዶም ዘለና ግጉይ ወይ ከዓ ሓደገኛ ኣተሓሳስባ ኢና ክንርኢ ማለት እዩ። Point number one፣ እታ ቁፅሪ ሓደ፣ too much expectation on others። ካብ ዓቐን ንላዕሊ ትፅቢታት ካብ ሰባት፣ ካብ ካልእ ሰብ፣ ካብ ዝኾነ ዓይነት ሰብ ማለት እዩ። ኩልና ናብ ሰብ ትፅቢት ኣለና እዩ። ዝተፈላለየ ትፅቢት ኣለና ካብ ሰብ። እዚ ትፅቢት እዚ መብዛሕትኡ ግዜ ምንጪ ናይ ዘይሕጉስ ህይወት ድማ ኣብኡ እዩ ዝርከብ። ተመሊስና እንተሪእናዮ ዘይተሓጎስና ብሰብ ኩሉ ግዜ ቅድሚ እቲ ዘይምሕጓስና ኣብኣቶም ትፅቢት ስለ ዝነበረና ነቲ ዝተፀበናዮ ከማልእዎን ክገብርዎን ብዘይምኽኣሎም ኢና disappointed ንኸውን ወይ ከዓ ዘይሕጉሳት ንኸውን። ስለዚ እታ መጀመርያ ከነወግዳ ዘለና ትፅቢታት ኣብ ሰብ ኣዝዩ ወይ ዚሮ ወይ ንእሽተይ ክኸውን ክኽእል ኣሎ። ካብ ሰብ ክትፅበ የብልካን። ዝገበርካ ግበር። So if you put too much expectation on people, they will let you down. Of course, ካብ መጠን ንላዕሊ ዝሓለፈ ትፅቢት ኣብ ልዕሊ ሰብ ተለካ disappointed ክትከውን ኢኻ። ብዙሓት ሰባት ካብ ተመክሮ ናተይ ኣባይ ዓቢ ትፅቢት ገይሮም ዝፅሕፉ ኣለዉ። ንኩሉ ሰብ ዘዝፀሓፈለይ ክምልስ ተኮይነ ኣይከኣልን እዩ። It's impossible። ገሊኡ እቲ ሕቶታት ዝመፅእ እውን ክምልሶ ዓቕሚ እውን የብለይ። ስለዚ ነፍሲ ወከፍ ሰብ ሕጂ እቶም ሰባት ክፅሕፉ ከለዉ ካባይ ትፅቢት ገይሮም መልሲ ደልዮም ክኾኑ ይኽእሉ እዮም። ናይ ኩሉ ግን መልሲ የብለይን። ስለዚ ካብ ሰብ ኣመና ትፅቢት ክትገብር የብልካን። እዚ this is also ነቲኦም ዝተፈላለየ ካባይ ሓገዝ ትደልዩ እውን እዚ እውን እንታይ ሽሙ ክትገብረሉ ካባኻ ዓቢ ትፅቢት ኣለና። That's not good, not good። ዓቢ ትፅቢት ኣብ ሰብ ክትገብር የብልካ። ዓቢ ትፅቢት ናብ ኣምላኽ ክትገብር ኣለካ፣ ኣብ ነብስኻ ክትገብር ኣለካ። ኣብ ካልእ ሰብ ግን not right። ምክንያቱ ሰባት ነናቶም ቃልሲ ስለ ዘለዎም። While this is not always true, it can be biggest source of frustration. Yes, ኣብ ሰባት ዓቢ ትፅቢት ምግባር ዓቢ ሓዘንን ዓቢ ሕርቃንን ከምፅእ ዝኽእል ምዃኑ ክንፈልጥ ክንክእል ኣለና። By setting your expectations on others to zero, you free yourself from all disappointments. ኣብ ሰባት ዘለካ ትፅቢታት ኩሉ ዜሮ እንድሕር ጌርካዮ ነብስኻ ካብ ዘይተደልየ ቅርሕንትን ሕርቃንን ሕማቕ ነገራትን ዘይሕጉስን ምዃንን ትድሕን። ምክንያቱ ካብ ሰብ ዝመፀካ ቦነስ ጌርካ ጥራይ ክትሪኦ ኣለካ። ሰብ እንተገይሩልካ እንተሓጊዙካ ከም ሎቶሪ ጌርካ ረእዮ። ትፅቢት ክህልወካ የብሉን ኣብ ሰብ። ትፅቢት ኣብ ነብስኻ ክህልወካ ኣለዎ። ትፅቢት ኣብ ኣምላኽካ ክህልወካ ይኽእል። ኣብ ሰባት ግን ንሳቶም ንህይወቶም ክነብሩ ዝደልዩ ዘለዉ ሰባት ዓቢ ትፅቢት ምግባር ዘይሕጉስ ህይወት ክህልወካ ይፈጥር ማለት እዩ። The lower your expectation, the easier life gets። እቲ ትፅቢታት ናትካ እናጎደለ እንተኸይዱ ህይወትካ ድማ ብመንፅሩ እናመቀረን እናፀበቐን ይኸይድ። ምክንያቱ ኩሉ ኣባኻ ስለ ዝምርኮስ ማለት እዩ። So set the standard. Stop expecting others to show you love, acceptance, commitment, and respect when you don't even show that to yourself. እዚኣ ስቲቭ ማራቦሊ ዝተባህለ ክኢላ እንታይ ይብለና ኣሎ? ንነብስኻ ዘድልየካ ነገራት ባዕልኻ ወስኖ። ሰባት ክቕበሉኻ፣ ከፍቅሩኻ፣ ክንእዱኻ፣ ቃል ክኣትውልካ፣ ክድግፉኻ፣ ክብረት ክህቡኻ ኩሉ ካብ ሰብ ትፅበ ተኮይንካ that's wrong። ምክንያቱ ሰባት ናቶም መለክዒ ኣለዎም። በቲ ንሳቶም ዝህቡኻ ጥራይ እንድሕር ክትከይድ ኮይንካ it will not help you to do anything። ዝኾነ ነገር ንክትገብር ንክትዓቢ ክዓግተካ እዩ። ምክንያቱ ሰባት ንኸይትዓቢ እውን ሕማቕ ፊድባክ ክህቡኻ ስለ ዝኽእሉ፣ ትፅቢታትካ ከየማልኡልካ ስለ ዝኽእሉ። ስለዚ እታ ምስጢር፣ እታ ሓይሊ ኣብ ነብስና ንምለሳ። ካብ ማንም ሰብ ትፅቢት ዘይብልና ንገብሮ ዝኾነ ነገር ተጌርና ብዚሮ ትፅቢት ክንገብሮ ክንክእል ኣለና። ተመሊሶምልና ሰናይ፣ ተዘይመሊሶምልና ንሰናይ ኢልና ኢና ጌርናዮ። ተወዲኣ ኣላ። እዚኣ እታ ቀዳመይቲ ሪሰፕት ወይ ረሲፒ ናይ ሕጉስ ህይወት እያ። ነዚኣ እምነት እዚኣ፣ ነዛ ትፅቢት ትበሃል እለይዋ። This is number one. Number two, care what people think. ካልኦቲ ሓደገኛ ኣተሓሳስባ ወይ እምነት ኣብ ርእስና ዘለና ድማ ካልኦት ሰባት ዝብልዎ ርእይቶ ብጣዕሚ ዘገድሰና እንተኮይኑ፣ እዚኣ ሕጂ ኣብ ሕብረተሰብና ብሰፊሑ ትረአ እያ። ሰብ ከይብለኒ፣ እንታይ ይብሉና፣ እንታይ ከይብሉና፣ ገለ ከይብሉና። እዚ ኣተሓሳስባ እዚ ሱር ዝሰደደ እዩ። ዋላ ክትወፅእ ተደለኻ ኣዝዩ ሓያል እዩ፣ ኣሲሩ ዝሕዝ ኣተሓሳስባ እዩ። የግዳስ ነዚ ኣስተውዒልካ ክሳብ ዘይፈለጥካን ክትምክቶ ክሳብ ዘይከኣልካን ዝኾነ ነገር ዓቢ ነገር ክትገብር ኣይትኽእልን ኢኻ። Most people are so busy worrying about what others think of them that they can't do anything. ገለገለ ሰባት እሞ ሕልፍ ዝበለ ሰብ እንታይ ይብለኒ፣ እንታይ ገለ ከይብለኒ ካብ ዝብል ሓሳብ ዝተበገሰ ዝኾነ ነገር ክገብሩ ኣይክእሉን እዮም። ክኽደኑ ኣይክእሉ፣ ክወፁ ይኽእሉ፣ ክሰርሑ ይክእሉ። I mean ክሰርሑ ይኽእሉ እዮም of course፣ ግን ኩሉ ግዜ ሰብ እንታይ ይብለኒ፣ ሰብ ከይብለኒ፣ ሰብ ከይብለኒ ይበል። ሰብ ይበል ክብል እዩ ኸዓ ኣይገድፈካን እኮ። ሰብ ኩሉ ግዜ ክዛረብ እዩ፣ ኣርእስቲ ይደሊ እዩ። እንድሕር ሰብ ዘየልዕለካ ኣሎ ወላ ሓንቲ ጥቕሚ የብልካን እውን ማለት እዩ። ምክንያቱ እቶም ብሰብ ዘይግደሱ ሰብ ዝያዳ ብኦም እዩ ዝግደስ። ስለምንታይ ከምኡ ዘይኮነ ኢሉ ብዙሕ ግዜ ብዛዕባኦም እዩ ዝዛረብ። እቶም ሰብ ክግደሰሎም ኣዝዮም ዝፈርሁ ብዙሕ ግዜ ክድሕኑ ይኽእሉ እዮም፣ ኣይተርፎምን እዩ ግን ንሶም። So ክትጥንቀቕ ኣለካ። ሰብ በቲ በቲ ኢሉ ክዛረበልካ ምዃኑ ክትፈልጥ ኣለካ። ስራሕካ ስራሕ፣ ስራሕኪ ስርሒ። ካልኣይቲ ድማ ሰባት፣ ኩሎም ሰባት ካልኦት ብዛዕባኦም እንታይ ይብሉ ኣለዉ ኢሎም ስለ ዝጭነቑ ብዛዕባኻ ኣይሓስቡን። እናሓለፉ እዮም ዝትንክፉኻ። ንሕና ደኣ ኣለና ሰባት ተገዲሶም ብዓይኒ መርፍእ ዝርእዩና ዝመስለና እምበር፣ እቶም ከምኡ ትብሎም ዘለኻ ሰባት ንባዕሎም ቢዚ እዮም ብህይወቶም። ስለዚ ግዜ የብሎምን፣ ሕልፍ ክብሉ እዮም ዝትንክፉኻ። ስለዚ ብዙሕ እውን ኣይትጨነቕ። ብጣዕሚ ግዜ ሂቦም እኳ 24 ሰዓት እንታይ ጌራሳ፣ ከመይ ትኸውን ኢሎም ግዜ የብሎም ንሳቶም እውን። ንሳቶም ካልእ ሰብ እንታይ ይብልኹም ብዛዕባና ክብሉ እዮም ዝጭነቑ ዘለዉ፣ ብዛዕባና ኣይኮኑን። Be who you are and say what you feel, 'cause those who mind don't matter and those who matter don't mind. ስለዚ ዝደለኻዮ ዓይነት ግበር፣ ዝደለኻዮ ዓይነት ሰብ ክትከውን ፈትን። ምኽንያቱ እቶም ሓመይቲ ተዛረብቲ ምባሎም ኣይተርፎምን፣ ዝገበርካ ግበር ኣይተርፎምን። እቶም ንዓኻ ብልቦም ዝኣምኑኻ ግን ዝረኣዩን ዝሰምዑን ሰሚዖም ኣይግድሶምን። ስለዚ እቶም ዘኽብሩኻ ዝፈትዉኻ ዋላ እንተሰምዑ ካብ ወረ እንተረኣዩ ዋላ ሓንቲ ኣቓልቦ ሂብዎን እዮም ኣብ ልዕሌኻ ክብሪ ስለ ዘለዎም። እቶም ኩሉ ግዜ ሰንኮፍ ዘለዉ ንኽፀርፉኻ ዝተበገሱ ግን ዋላ ዝገበርካ እንተገበርካ ኣይክገድፉኻን እዮም። ስለዚ ንስኻ እስኺ ህይወትካ ምቕፃል እዩ እቲ ዝበለፀ። Great spirits have always encountered violent opposition from mediocre minds. እቶም ዓበይቲ ሓንጎላት፣ እቶም ዓበይቲ ሰባት ዝዓበየ ስራሕ ክሰርሑ ዝኸኣሉ ኩሉ ግዜ ካብቶም ድኹም ርእሲ ዘለዎም ሰባት ኩሉ ግዜ ጎነፅን ፀገምን ምስ ኣጋጠሞም እዮም። ስለምንታይ? እቶም ዓበይቲ ርእስታት፣ ዓበይቲ ቶፒካት፣ ዓበይቲ ነጥብታት፣ ዓበይቲ ስራሓት ንክሰርሑ ክሓልሙ ከለዉ ነቶም ፀቢብ ርእሲ ዘለዎም ዝከኣል ስለ ዘይመስሎም ፅሉል እዩ እዚ፣ ክገብሮ ኣይክእልን እዩ፣ መን ዝኾነ ይመሲልዎ፣ እንታይ ዝኾነት ይመሲልዎ ክብሉ ነዞም ሰብ ጠቕ የብልዎም። የግዳስ ምኽንያቱ ብዓይኖም ዝከኣል ስለ ዘይኮነ ንሶም ዝገብሩ ዘይኮኑ ዝዛረቡ ስለ ዝኾኑ። ንስኻ ንስኺ ግን ክትገብር ትኽእል ዓይነት ሰብ ስለ ዝኾንካ ነዚኦም ሸለል ክትብል ኣለካ። እዚ ቀደም ዝነበረ እዩ። ነቶም ዓቢ ሓያላት ሰባት ዝሓለፉ ከምኡ የጋጥሞም ነይሩ፣ ሎሚ እውን ከምኡ እዩ። እዛ ጥቕሲ እዚኣ ካብ ኣልበርት ኣንስታይን ዝመፀት እያ፣ ሓደ ካብቶም ዝበልሑ ርእሲ ናይ ዓለምና። ስለዚ ነቲ ናቶም ኣተሓሳስባ ሪጀክት ጌርካ ኣብቲ ሕልምኻን ትልምኻን ነኺስካ ቀፅል። I think እዚ ሓደ ዓቢ ከዐውተናን ናብ ዝለዓለ ደረጃ ከብፅሓናን ዝኽእል እዩ። ኣለሊና እንተ ክንምክቶ ጀሚርና። Number three, you need no change. And this is very dangerous. ሓንቲ ኣዝያ ሓደገኛ ኣተሓሳስባ ድማ ኣነ ካብ ሕጂ ንደሓር ትምህርቲ ለውጢ ኣየድልየንን እዩ። ብኣፍና ኣይንብላን ኢና፣ ብተግባርና ግን ብዙሕ ግዜ ንገብራ ነገር እያ። If you think that you are perfect just the way you are, that's great. But there is always a room for improvement as the world is changing faster than ever before. So, ህይወትካ ፐርፌክት ዘሎ ኮይኑ ይስምዓካ እንተሎ, that's really good. የግዳስ ዝዕረ ነገር ግን ኣለዎ። There's always a room for improvement። ኩሉ ግዜ ክዕረ ክዓቢ ዝኽእል ቦታ ኣለና። ብፍላይ ድማ ንዓና ፐርፌክት ከዓ ክኸውን ኣይክእልን እዩ። ምክንያቱ ካብ ካልእ ዓለም መፂና there's so much that we need to build። ብዙሕ ነገር ኣለና፣ ዓድና ኣለና፣ ብዓብዩ ንዓና ዝፅበ ዘሎ። ስለዚ ንነብስና ጥራይ ኣይኮና ንነብር ዘለና፣ ሕብረተሰብና ንዓና ይፅበ ኣሎ። ካባኻ ካባኺ ብዙሕ ትፅቢት እዩ ዘሎ። ስለዚ ንሕና ልዕሊ ማንም ጠጠው ክንብልን ትምህርቲ ኣኽለና ወዲእና ኢና ክንብል፣ ትምህርቲ ወዲኤ ዝብል ክንደይ ሰብ ኣሎ። ትምህርቲ ይውዳእን እዩ። You cannot even finish. You will never finish school። ትምህርቲ ይውዳእን እዩ። ህይወት ክሳብ ዘለኻ ትምህርቲ ይውዳእን እዩ። ወዲኤ እያ ኢና ንብል ንሕና። That's really ጌጋ ኣበሃህላ እያ። So ኩሉ ግዜ ክንመሃርን ክንዓብን ክንብገስ ኣለና። እቲ ትምህርቲ ኣብ ኩሉ ደረጃ ክኸውን ይኽእል። ገሊኡ ንኣተሓሳስባኻ ዝልውጥ፣ ኮንፊደንስካ ዝልውጥ፣ ንቅሓትካ ዝልውጥ ክኸውን ይኽእል። ገሊኡ ቁጠባኻ ዝልውጥ፣ ዘዕብየካ፣ ዓበይቲ ናብ ቁጠባዊ ዕቤት ትገብረሉ። ገሊኡ ቢዝነስ ናትካ ትገብረሉ፣ ሎሚ ንዓኻ፣ ፅባሕ ንስድራኻ፣ ከምኡ ድማ ንሃገርካ ንሕብረተሰብካ ዓቢ ዕድል ትፈጥረሉ ክኸውን ይኽእል። ካልእ ድማ ኣብ ኣፍሪካ ዓበይቲ ኢንቨስትመንታት ክትገብረሉ ትኽእል፣ ዓበይቲ ፕሮጀክታት ክትገብረሉ። It can be anything, can be anything። ስለዚ ኩሉ ግን ንካልኦት ሰባት እውን ክተርፍ ዝኽእል ነገር ንምህናፅ ክኸውን ክኽእል ከሎ ፅቡቕ እዩ። ኣብዚ ዓውዲ እዚ ብዙሕ ኮርሳት ኣለኒ፣ ክትርእይዎ ትኽእሉ ኢኹም ኣብዚ ዌብሳይተይ እውን። ስለዚ ኩሉ ግዜ ክንመሃር፣ ክንዓቢ፣ ክንብገስ ክንክእል ኣለና። ይኣኽለኒ ዝብል ዘረባ ግዜኡ ዝሓለፈ ዘረባ እዩ። ኣብዚ ግዜ እዚ መሃይም ዝበሃል ዘየንብብን ዘይፅሕፍን ዘይኮነስ ክመሃር ዘይብገስ ጥራይ እዩ ይብሉ ክኢላታት። If you think you have accomplished all your goals, then set new and challenging ones. Start to dream big. ኩሎም ንስኻ ዝተለምካዮም ዕላማታት ሃሪመዮም እየ ትብል እንተለኻ ብጣዕሚ ፅቡቕ። ሓደሽቲ ትልምታት ግበር። That's life። ጎልስ ናትካ እንተበፂሕካዮም then upgrade your goals and a little bit challenging ክትገብር ኣለካ። So ነቲ ዝነበርካዮም ዝበፃሕካ ዕብይ እናበልካ ናዕባኻ ናዕባኻ ክትከይድ ክትክእል ኣለካ። And ኩሉ ግዜ ድማ ፀበብቲ ፀበብቲ ጥራይ ዘይኮነስ ዓቢ ነገር ድማ ክትሓልም ኣለካ። Like building an empire, businesses and everything። So ከምኡ ዓይነት ዕብይ ዝበለ ሕልምታት ምሕላም እውን ኣገዳሲ እዩ። Life is best lived when we are growing and learning። ህይወት ምቅርቲ መዓስ ትኸውን? ሓንጎልና እናሰፍሐ፣ ኣካልናን ሓንጎልና እናሰፍሐ ምስ ከደ then life is beautiful። ምክንያቱ ሓንቲ ቀዳመይቲ ምንጪ ናይ ሓጎስ ዕቤት እዩ። If you're not growing, you're dying እዮም ዝብሉ። ስለዚ ክንዓቢ ከለና ኩሉ ግዜ ንሕጎስ። ሓንጎልና ጠጠው እንተኢሉ ልክዕ ከምዛ ዒላ ሓድሽ ማይ ዘይኣተዋ እንታይ ትኸውን? ትምሽምሽ። ሓንጎልና ድማ ከምኡ እዩ። ሓድሽ ፍልጠት ተዘይኣትይዎ ይምሽምሽ፣ ስታክ ክኸውን ኣብኡ ማለት እዩ። So ንቐፅል። Number 4, your past isn't your future። ገለገለ ሰባት ሕሉፎም ሲ ልክዕ መፃኢዮም ብኡ ዝምርኮስ ዝመስሎም ሰባት ኣለዉ። እዚ ድማ ሓደገኛ ጌጋ ኣተሓሳስባ ክውገድ ዘለዎ እዩ። ሕሉፍና ኣገዳሲ ክፋል ናይ ህይወትና እዩ። ምክንያቱ ብዙሕ ፅልዋታት ስለ ዘለዎ ህይወትና። የግዳስ ሕሉፍና ንመፃኢና ዝውስን ኣይኮነን። ሕሉፍና ንሎሚ ኣብፂሑና ኣሎ። ኣብ ሎሚ ኮይንና ብንገብሮ ስራሕ ንመፃኢና ክንፀርግ ንኽእል ኢና። ሕሉፍናን መፃኢናን ሓደ ክኸውን እንተኮይኑ ምርጫ ናትና ምስ ዝኸውን ጥራይ እዩ። We choose that። ምክንያቱ ሕማቕ ኣጋጢምካ ክኸውን ይኽእል እዩ፣ ተበዲልካ ክትከውን ትኽእል ኢኻ፣ ዝተፈላለየ ነገር ኣጋጢምካ ክኸውን እዩ። ኣብ ሎሚ ኮይንካ ግን ሓድሽ ህይወት ክትሃንፅ እውን ትኽእል ኢኻ። ስለዚ እቲ ሕሉፍ ረስዕዎ፣ ሸለል በልዎ ኣይኮነን። ተማሃሩሉ፣ እቲ ኩሉ ካብኡ ዝወሰድኩሞ ልቦናዊ ምኽሪ፣ ካብቲ ሕማቕ፣ ካብቲ ውድቀት ኩሉ ተማሃር። ንፅባሕ ግን ሓድሽ ህይወት ክትሃንፅ ፈትን። ካልኣይ ድማ ናይ ትማሊ ፍልጠትካ ኩሉ ንመፃኢ ክትትምኖ ምፍታን ጌጋ እዩ። ምክንያቱ መፃኢ ኣይፍለጥን እዩ፣ ይቀያየር እዩ ድማ። ስለዚ ንፅባሕ ዝያዳ ብሉፅ መኸተ ወይ ከዓ ፅቡቕ ፕላን ክህልወካ እንተኮይኑ ክትመሃር ኣለካ። ሎሚ እቲ ቀደም ዘምፅኣካ ፍልጠት ኩሉ ጋራንቲ የብሉ ንፅባሕ ክቐፅለካ። What brought you here won't get you there ይብሉ። ክሳብ ኣብዚ ዘምፅኣካ ጥበብ ናብቲ ትደልዮ ከብፅሓካ ጋራንቲ የብልካ፣ ውሕስነት የብሉን። ስለዚ ኩሉ ግዜ እታ ቁፅሪ 3 ክንመሃር ክንነቅሕ ኣለና። ካብቲ ሕሉፍና ንመሃር፣ ሎሚ ንመሃር፣ ንፅባሕ ድማ ዝበለፀ ንፅበ። So don't make the mistake of thinking you need to be the person you were yesterday. Life is changing and you have the choice to be who you want to be. ትማሊ ዝነበርካዮ ሰብ ሎሚ ክትኮኑ ግዴታኻ ኣይኮነን፣ ምርጫ እንተለካ ጥራይ። ትማሊ ዝነበርካዮ ሰብ ሎሚ ቤስት ቨርሽን፣ እቲ ዝበለፀ ክፋል ናቱ ክትከውን፣ ፅባሕ ድማ ዝበለፀ ክፋል ናይ ሎሚ ዘለኻዮ ንክትከውን ምብጋስ እዩ። እዚ ድማ ብቀፃሊ ዕቤት ብምዝውታር ዝመፅእ ባህሪ እዩ። Your past is important, but it is not as important as your present and the way you see your future. ሕሉፍና ኣገዳሲ ክኸውን ይኽእል ይብለና ኣሎ። የግዳስ ከም መፃኢና ኣይኮነን፣ ከም ሎሚን ከም መፃኢናን ክኸውን ኣይግባእን። ኩሉ ግዜ ኣነ ዝፈትዋ ጥቕሲ ኣላ፣ እንታይ ትብል? መኪና ንዝውር ተኮይና እቲ ቅድሜና ዘሎ ቬትሮ ክንዲ ገለ እዩ። ስለምንታይ? ንቅድሚት ዝያዳ ክንጥምት ስለ ዘለና፣ ንድሕሪት ኣይኮና ንዝውር ዘለና። ንድሕሪት ዘርኢ ግን ክልተ ስፖኪዮ ሓንቲ መስትያት ድማ ኣብ ቅድሚት ኣላትና። ስለዚ ስርቅ ስርቅ ኣቢልና ኢና ንርኢ። 90% ንቅድሚት ኢና እናረኣና ንኸይድ። ስለዚ እንታይ ማለት እዩ? ኩሉ ግዜ ኣድህቦና ንቅድሚት፣ ኣብ ሕጂ ኮይና ንቅድሚት ክንጥምት ኣለና፣ ድሕሪትና ግን ክንርስዕ የብልና ንብለና ማለት እዩ። So, okay, you can plan the future, you cannot plan the future by the past. ንመጻኢ ብሕሉፍ ጌርካ ፕላን ክትገብሮ ኣይትኽእልን። We are here for some special reason. Stop being a prisoner of your past, become the architect of your future ይብለና ሮቢን ሻርማ። እንታይ እዩ ዝኸ? ኣብቲ ዝሓለፈ ህይወትና ተበጊስና እሱራት ናይ ሕሉፍና ክንከውን ኣይግባእን። እንታይ ደኣ ኣርኪቴክትስ ወይ ከዓ ሃነፅቲ ናይ ብሩህ መፃኢና ክንከውን ይግባእ። ምክንያቱ ኣብዚ ምህላውና ንሓደ ፍሉይ ተልእኾ ስለ ዝኾነ ካብ ኣምላኽ። ስለዚ እቲ ዘለና ሕሉፍና ንመሃረሉ፣ ኣብኡ ግን እሱራት ኮይንና ኣይንንበር እያ እታ መልእኽታ። Number 5, you can change other people. ሓደ ሓደ ግዜ ሰባት ክትቅይሮም ትኽእል፣ ክትልውጦም ትኽእል ኮይኑ ክስምዓካ ይኽእል። No, you cannot. ሰባት ንነብሶም ባዕሎም እዮም ክልውጣ። ክትሕግዞም ትኽእል ኢኻ፣ ክትድግፎም ትኽእል ኢኻ፣ ክትቅይሮም ግን ኣይትኽእልን ኢኻ። ኣነ ሕጂ ትምህርቲ ብዙሕ ግዜ ይህብ ኣለኹ፣ ንኹሉ ሰብ ግን ክቕይር ኣይክእልን እየ። እቶም ክቕየሩ ዝመረፁ ተቐይሮም ኣለዉ፣ ይቕየሩ ኣለዉ። ካልኦት ግን it doesn't matter ክንዲ ምንታይ ትምህርቲ ኣሎ፣ they always find a way to ንኸይልወጡ ምኽንያት ኣለዎ። So that's their fault. ኣነ ከም ሓላፍነት ሕማቕ ኣይስምዓንን እዩ። ምኽንያቱ ዘርኣይ ዘርኢ ይዘርእ። ድሕሪኡ ናይቲ እቲ ኩነታት እስኹም ተቐቢልኩም ተወሲድኩሞ፣ that's good። ተዘይተቐቢልኩሞ ናትኩም እዩ። Many people waste time, money, and energy on those around them, trying to make them someone they are not. ብዙሕ ግዜ ገንዘብ፣ ንኣብነት ዝያዳ ኣብ ፍቕሪ፣ ኣብ ሓዳር፣ ኣብ ዝምድና ቤተሰብ ክኸውን ይኽእል እዩ። ናብ ገለ ሰባት ብዙሕ ግዜኻ፣ ብዙሕ ገንዘብካ፣ ብዙሕ ኤነርጂ ናትካ ተጥፍእ፣ ክትልውጦም ኢልካ ብዙሕ ክትፅዕር ትኽእል ኢኻ። ኣብ መወዳእታ ግን ኣብ ገለገለ ማይ ዓሚቕካ ኢኻ ትተርፍ። Why? Because especially ዓበይቲ ሰባት ኣብ ክሊ ዕድመ ናይ ደቂ ወዲ ሰብ በፂሖም ዘለዉ ሰባት ንክትልውጦም ናቶም ምርጫ ጥራይ ይኸውን ኣሎ። ክትሕግዞም ትኽእል ኢኻ፣ ደገፍ ክትገብረሎም ትኽእል ኢኻ፣ ግን ንሳቶም እዮም ክቕየሩ ኢሎም ክመርፁ ዘለዎም። ብሓይሊ ክትገብሮ ኣይትኽእልን ኢኻ። If you have a bad, lazy, manipulative boyfriend or girlfriend, you try to change them. You know it's impossible. ንኣብነት ሃካይ፣ ሕማቕ፣ ከምኡ እውን መታለሊ፣ ብዙሕ ሕማቓት ባህሪ ዘለዎ ዓርኪ ወይ ዓርክኻ መፃምድቲ እውን ክህልወና ይኽእል እዩ። ነዞም ሰባት እዚኣቶም ክትቅይሮም ኢልካ ሕኽ ክትብል ትኽእል ኢኻ። But at the end of the day, they have to change themselves. ክትቅይሮም ኣይትኽእልን ኢኻ። ሰባት ክትቅይር ዓቕሚ የብልናን። If you continue to think you have the power to change them, you're wrong. ክቕይሮም ይኽእል እየ ኢልካ ትፅዕር ተለኻ ኣይከኣልን እዩ። እዚ ድማ ብዙሓት ሰባት ዝብሉ፣ ክንደይ ግዜ ኣጥፊኤ፣ ክንደይ ፅዒረ፣ ማይ ዓሚቖ ተሪፈ ዝብሉ ብዙሓት እዮም። ምኽንያቱ ሰባት ባዕሎም ክቕየሩ ክሳብ ዘይደለዩ ዝገበርካ እንተገበርካ ክትልውጦ ኣይትኽእልን። ንሰብ ካብ ነብሱ ከተድሕኖ ኣይትኽእልን ኢኻ። ባዕሉ እዩ ከድሕና ዘለዎ። If you want to live a better life, accept the people for who they are or move on. እታ ምርጫ እንታይ እያ? ሕጉስ ህይወት ክትነብር ተደሊኻ ወይ ነቶም ሰባት ኣብ ዙርያኻ ዘለዉ ከም ዘለዉ ተቐበሎም፣ ከም ዘለዉ፣ ወይ ድማ ነብስኻ ኣድሕን። Move on፣ ካብኦም ተኣለ። እዘን እየን እተን ምርጫ። ምኽንያቱ ገለ ሰባት ክቕየሩ ይኽእሉን እዮም። Yes፣ ሕማቕ ባህሪ፣ ዘይምምሃር፣ ገለመለ ክልወጥ ዝኽእል ባህሪ እዩ። ግን ድሌት ናይቲ ሰብ ምስ ዝህሉ እዩ። ድሌት ናይቲ ሰብ ተዘየለ it doesn't happen። ስለዚ ንስኻ ንዘይደሊ ሰብ ክትቅይሮ፣ ናጽነት ንዘይደሊ ሰብ ናጽነት ክትህቦ ኣይትኽእልን ኢኻ። It's impossible። ስለዚ ንሰብ ዘይደልዮ ነገር ክትህቦ ስለ ዘይትኽእል ድሕሪ ዘይከኣል ኮይኑ ሙቭ ክትገብር ኣለካ ወይ ድማ ከም ዘለዎ ተቐቢልካዮ ክትነብር ኣለካ። ስለዚ እዛ ናይ ሎሚ ትምህርቲ ንኹልና ክትጠቕመናን ክትዕብየናን ከተንቅሓናን ትኽእል እያ፣ ከም ነስተውዕል ክትገብረና ትኽእል እያ ኢለ ቀሪበያ። I hope ደስ ትብለኩም ተዕብየኩም እንትኸውን። እንተፈቲኹማ ላይክ ግበሩላ፣ ንኻልኦት ኣሕዋትኩም ኣሓትኩም እውን ክትሕግዝ ስለ ትኽእል ሼር ግበርዎ እናበልኩ፣ ከም ወትሩ ኣብዚ ቻነል እዚ ተማሂርኩም ዝዓበኹም ወይ ኣብዚ ቻነል እዚ ለውጢ ክትገብሩ ዝኸኣልኩም ኣብቲ ኮሜንት ናትኩም ክፅበየኩም እየ፣ ታሕቲ ኣብ ኮሜንት ማለት እዩ። ብዝተረፈ ኣብ ካልእ ስራሕ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።